ምስፍሕፋሕ ለበዳ ኮሮና ኣብ ከተማ ስቶክሆልም ይውስኽ ምህላዉ ጥዕናዊ ሓበሬታታት ከም ዝገለጹ ተፈሊጡ። ኣብ መስመር መትረብ ፈረንሳ እንግሊዝ ዝግበር ዘሎ ምጭንናቕ ስደተኛታት ተጋዲዱ ይቕጽል ከም ዘሎ ጸብጻባት ካብቲ ዞባ ኣብሪሆም። ምስ ሃርሞኒ ሜድያ ኢኹም ዘለኹም ተኸታተልቲ መደብና። እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 25 ነሓሰ 2021 ዝተዳለወ መሰናድኦ ዜና ቀንዲ ርእስታት ብምቕዳም ጀሚርና ኣለና። ምስ ኩሎም መሳርሕተይን ካብ ስቱድዮ ናብ ዝርዝር ዜና ዝመርሓኩም መሓሪ ኣብርሃም እየ። ቅድሚኡ ግን በዚ ስዕብ ንግዳዊ መወዓውዒ ኣቢልና ናብ ዝርዝር ዜና ክመርሓኩም እየ። ምሳና ጽንሑ። ናይ ስራሕን መደባት ትምህርትን ወይ ከኣ ሞያ ክህልወኩም ትደልዩ ዶ? እምበኣር ንጠለባት ምርካብ ስራሕ፣ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተሪን ኣለኩም። በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም። ኬርማ ሪክሪተሪን። ካብ ዕለት 17 ክሳብ 23 ነሓሰ ኣብ ዝነበረ እዋን፣ 1965 ሰባት ብኮሮና ቫይረስ ከም ዝተለኽፉን ምስፍሕፋሕ ለበዳ ኮሮና ኣብ ከተማ ስቶክሆልም ኣብ ዝለዓለ ደረጃኡ ይቕጽል ይኸውን ከም ዘሎ ጸብጻባት ምምሕዳር ስቶክሆልም ገሊጾም ክብል ማዕከን ዜና ኣገልግሎት ቴተ ሓቢሩ። ካብቲ ብዝሓለፈ እዋን ዝተመዝገበ ቁጽሪ፣ ማለት 2177 ብውሕዱ ቁጽሪ ዝተሓተ ከም ዝኾነ ዝተገልጸ እኳ እንተኾነ፣ ብዝሒ ናይቶም ሕክምናዊ ኣገልግሎት ክግበረሎም ዝሓቱ ዘለዉ ሕሙማት ቁጽሮም እናዛየደ ምምጽኡን 78 ሰባት ሕክምናዊ ኣገልግሎት ዝግበረሎም ዘለዉ ከም ዝኾኑን፣ ካብዚኣቶም እቶም 11 ሰባት ጽዑቕ ሕክምናዊ ምክትታል ዝግበረሎም ዘለዉ ምዃኑ እቲ ጸብጻብ ሓቢሩ ኣሎ። ምስቲ ኣብ ዝሓለፈ ሰሉስ ዝተመዝገበ ቁጽሪ ክነጻጸር እንከሎ፣ ብ17 ከም ዝዛየደ እቲ ሓበሬታ ወሲኹ ኣረዲኡ። ካብቶም ካብ ሆስፒታል ዝወጹ ሕሙማት ኮቪድ ነበር፣ እቶም 92 ሚእታዊት ምሉእ ክታበት ዘይወሰዱ ምንባሮም ክፍለጥ እንከሎ፣ ብዝተኻእለ መጠን ህዝቢ ሽወደን ክልተ እብረ ክታበት ኣብ ዝቐልጠፈ ግዜ ክኽተብ ከም ዘለዎ ክብል ዳይሬክተር ጥዕና ስቶክሆልም ዮሃን ብራት ለበውኡ ኣመሓላሊፉ ኣሎ። ኣብ ስቶክሆልም መጠን ብዝሒ ናይቶም ልዕሊ 18 ዓመት ዝኾኑ ክልተ እብረ ክታበት ዝወሰዱ ሰባት 61.2 ሚእታዊት በጺሑ ምህላዉ እውን እቲ ዝወጸ ጸብጻብ ወሲኹ ገሊጹ። ኣብ ዝሓለፈ 24 ሰዓታት ልዕሊ 1000 ሰባት ብኢንግሊሽ ቻነል ኣቢሎም ብዘይሕጋዊ ኣገባብ ንብሪጣንያ ክኣትዉ ምፍታኖም ተሓቢሩ። ሰብ መዚ ብሪጣንያ 828 ካብዚኣቶም ከም ዝደሓኑ ዝገለጹ እኳ እንተኾኑ፣ እዞም ስደተኛታት ናብ ንኣሽቱ ጀላቡ ተሳፊሮም ብሓደገኛ ጉዕዞ ክሰግሩ ምፍታኖም ቢቢሲን ካልኦት መራኸቢ ብዙሓንን ብሪጣንያ ኣቃሊዐን ኣለዋ። ብዘይካዚ 193 ሰብ ዝጸዓና 10 ጀላቡ ሰብ መዚ ፈረንሳ ከም ዝሓዙን እቲ ዜና ወሲኹ ኣረዲኡ ኣሎ። ኣብ ሓደ መዓልቲ ክንድዚ ቁጽሪ ዘይሕጋውያን ተሳገርቲ ክርከብ ኣዝዩ ልዑል ከም ዝኾነ ዝገለጸ እቲ ሓበሬታ፣ ኣብ ዝሓለፈ ዓመት 12,500 ሰባት በዚ ኣገባብ ክሰግሩ ከም ዝፈተኑ እቲ ጸብጻብ ኣመልኪቱ ኣሎ። ሃገረ ብሪጣንያን ፈረንሳን ኣስገርቲ ንዝገብርዎ ምግዕዓዝ ስደተኛታት ንምክልኻል ሓባራዊ ሓለዋ ዶባት ከትርራ ከም ዝተሰማምዓን፣ ስደተኛታት ክሳብ 4 ዓመት ክእሰሩ ዝብል እማመ ዜግነት ዶባትን ዝተሰመየ ኣዋጅ ኣብ ከተማ ለንደን ይዝተየሉ ምህላዉ እውን እቲ ጸብጻብ ኣመልኪቱ ኣሎ። እዚ ኣገባብ ነቶም ተስፋ ዝቖረጹ ስደተኛታት ከም ዘይዓግት ዝገለጻ ትካላት ረድኤት፣ እቲ ዝሓሸ ኣገባብ ብውሑስ መንገዲ ዑቕባ ዝረኽብሉ ኣገባብ ምጥጣሕ ከም ዝኾነ ኢለን ከም ዝኣምና ኣሚመን ኣለዋ። ኣብቲ እንዳተሓላለኸ ዝኸይድ ዘሎ ግጭትን ሰብኣዊ ቅልውላውን ሃገረ ኢትዮጵያ ዝቕጽል ዘሎ ውግእ ትግራይ ናብ ብዙሓት ዞባታት ተስፋሕፊሑ ዝጋደድ ዘሎ ኲናት ይቕጽል ከም ዘሎ ጸብጻባት ኣረጋጊጾም። ሃገራት ኣሜሪካን ኤውሮጳዊ ሕብረትን ሰራዊት ኤርትራ ኣብ ዝሓለፈ መዓልታት ደጊሙ ናብ ትግራይ ክኣቱ ምጅማሩ ብምግላጽ፣ እቲ ተግባር ከም ዘተሓሳሰበን ገሊጸን ኣለዋ። ሚኒስተር ጉዳያት ወጻኢ ኣሜሪካ ኣንቶኒ ብሊንከን ብቕድሚ ትማሊ ሰራዊት ኤርትራ ኣብ ወርሒ ሰነ ካብ ትግራይ ድሕሪ ምውጽኡ፣ ሕጂ ብኣዝዩ ብዙሕ ቁጽሪ ደጊሙ ናብ ኢትዮጵያ ኣትዩ ኣሎ ክብል ንሮይተርስ ሓቢሩ ኣሎ። ኤውሮጳዊ ሕብረት ብወገኑ፣ 21 ነሓሰ 2021 ኣብ ዝጸሓፎ ውሽጣዊ ሰነድ፣ መንግስቲ ኤርትራ ዶብ ኢትዮጵያ ብምስጋር ተወሰኽቲ ሓይልታት ናብ ትግራይ የዋፍር ምህላዉ ገሊጹ። እዚ ናይ ኣሜሪካን ናይ ኤውሮጳን ሕብረትን መተሓሳሰቢ፣ ኣሜሪካ ምስቲ ኣብ ትግራይ ዝካየድ ዘሎ ኲናት ብዝተሓሓዝ ኣብ ልዕሊ ሓለቓ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደዮሃንስ እገዳ ድሕሪ ምግባራ እዩ ዝስማዕ ዘሎ ክብል እቲ ጸብጻብ ገሊጹ። ጀነራል ፊሊጶስ ወልደዮሃንስ መራሒ ናይቲ ኣብ ትግራይ ከቢድ ምግሃስ ሰብኣዊ መሰላት ፈጺሙ እዩ ዝበሃል ሰራዊት ኤርትራ ኣዛዚ ስለ ዝኾነ፣ እገዳ ብኣሜሪካ ከም ዝተገብረሉ ይግለጽ። መንግስቲ ኤርትራ ግን በዚ ተደጋጋሚ ዝቐርበሉ ዘሎ ሓቅነት ዘይብሉ ክስታት ስቕ ከም ዘይብል ብምግላጽ፣ ምምሕዳር ኣሜሪካ ነቲ ዘቕረቦ ዘሎ ናይ ሓሶት ክሲ መረጋገጽን ጭብጥታትን እንተልይዎ ናብ ናጻን ዘይሻራውን ኣካል ከቕርቦ ብሚኒስትሪ ጉዳያት ወጻኢ ኣቢሉ ኣብ ዘውጽኦ ናይ ግብረ መልሲ መግለጺ ጸዊዑ ኣሎ። እዚ ከምዚ ኢሉ እንከሎ፣ ኣብ ትሕቲ ውድብ ሕቡራት ሃገራት ኣብ ግዝኣት ኣብይ ኣብ ሱዳን ምዕቃብ ሰላም ተዋፊሮም ዝነበሩ ወታደራት ኢትዮጵያ፣ መንግስቲ ሱዳን ክወጹ ንሕቡራት ሃገራት ብምሕታቱ፣ እቲ ዝቐረበ ሕቶ መንግስቲ ሱዳን ውድብ ሕቡራት ሃገራት ከም ዝተሰማምዓሉ ተሓቢሩ ኣሎ። ማዕከን ዜና መንግስቲ ሱዳን ሱና ከም ዝጸብጸቦ፣ ሚኒስተር ጉዳያት ወጻኢ ሱዳን መርያም ኣልሳዲቅ ኣልማሕዲ ምስ ሰበ ስልጣን ሕቡራት ሃገራት ድሕሪ ዝገበረቶ ዝርርብ፣ ወታደራት ኢትዮጵያ ኣብ ዝቕጽል ሰለስተ ኣዋርሕ ካብ ኣብይ ክወጹ እዮም። ኢትዮጵያ ድሕሪ እቲ ኣብ ትግራይ ዝተወልዐ ኲናት ሰራዊታ ካብ ዶባት ሱዳን ምንቅስቓስ ስዒቡ፣ ሱዳን ኣብ ትሕቲ ቁጽጽር ኢትዮጵያ ዝነበሩ ስፍራታት ብምሓዛ ኣብ መንጎ ክልቲኤን ሃገራት ምስሕሓብ ከም ዝተፈጥረ ይፍለጥ። ሚኒስትሪ ጉዳያት ወጻኢ ፍሉይ ልኡኽ ዋና ጸሓፊ ሕቡራት ሃገራት ኣብ ቀርኒ ኣፍሪቃ ፓራፊት ኦናንጎ ኣንያንጋን ካልኦት ላዕለዎት ሰበ ስልጣንን ኣብ ዝተሳተፉሉ ብማንዛ ኣብ ዝተገብረ ዝርርብ፣ ብመሰረት ጠለብ ሱዳን እቶም ኢትዮጵያውያን ዓቀብቲ ሰላም ወታደራት ክወጹ ስምምዕ ከም ዝተበጽሐ ኣገልግሎት ዜና ሱዳን ሱና ሓቢሩ ኣሎ። በዚ መሰረት፣ ሕቡራት ሃገራት ኣብ ግዝኣት ኣብይ ኣብ ዘዋፈሮ ዓቃብ ሰላም ሓይሊ ኣባላት ዝኾኑ ልዕሊ 3000 ዝኾኑ ኢትዮጵያውያን ወታደራት ኣባላት ፖሊስን ኣብ ዝቕጽሉ ሰለስተ ኣዋርሕ ካብ ሱዳን ክወጹ ምዃኖም እቲ ዜና ሓቢሩ። ኣብ ኣህጉር ኣፍሪቃ ብኮቪድ-19 ናይ ዝተጠቕዑ ሰባት ብዝሒ ናብ 7.4 ሚልዮን ክብ ከም ዝበለ ሽንህዋ ዝተባህለ ካብ ቤት ጽሕፈት ሕብረት ኣፍሪቃ ብምጥቃስ ኣብ ዘመሓላልፎ ዜና ኣመልኪቱ ኣሎ። ቁጽሪ ናቶም በቲ ቫይረስ ዝሞቱ ሰባት 187,969 በጺሑ ከም ዘሎን፣ ቅድሚ ሕጂ በቲ ቫይረስ ተለኺፎም ዝሓወዩ ከኣ ልዕሊ 6.5 ሚልዮን ኣፍሪቃውያን ከም ዝበጽሑ ሓቢሩ። ደቡብ ኣፍሪቃ፣ ሞሮኮ፣ ቱኒዝያ፣ ኢትዮጵያ ካብተን ብኮቪድ-19 ብኸቢድ ዝተጠቕዓ ሃገራት ኣፍሪቃ ከም ዝኾናን፣ ብሓፈሻ ክረአ እንከሎ ደቡብ ኣፍሪቃ ብኸቢድ ካብ ዝተጠቕዓ ሃገራት ኣፍሪቃ ሓንቲ ምዃናን፣ ምብራቓውን ማእከላይን ኣብ ዝሓሸ ኩነታት ዝርከባ ሃገራት ኣፍሪቃን ምዕራብ ኣፍሪቃን ንሸሞንተ ተኸታተልቲ ሳምንታት ቁጽሪ ናይ ዝተለኽፉ ሰባት እናዛየደ ከም ዝመጸ እቲ ጸብጻብ ኣረዲኡ ኣሎ። ዓለማዊ ውድብ ጥዕና ብዘውጽኦ ሓበሬታ መሰረት፣ ቀንዲ ምኽንያት ናይዚ መልከፍቲ ኮቪድ ኣብ ምዕራብ ኣፍሪቃ ምብዛሕ ካልኦት ተላባዕቲ ሕማማት እውን ማዕረ ማዕሪዑ የስፋሕፍሑ ምህላዉ እቲ ጸብጻብ ጠቒሱ ኣሎ። ብፍላይ ከም ኢቦላ፣ ኮሌራን ዝኣመሰሉ ተላባዕቲ ሕማማት ንክኢላታት ሕክምና ናውቲ ጥዕናን ሓይሎም ከም ዝከፋፈል ስለ ዝገበሩ፣ ኮቪድ-19 ብ198 ሚእታዊት ንክስፋሕፋሕ ዕድል ረኺቡ ምህላዉ ይግለጽ። ብተወሳኺ፣ ምዕራብ ኣፍሪቃ ከም ኩለን ክፍላተታ ኣህጉር 29 ሚልዮን ክታበት ተለጊሱሎም ከም ዘሎ፣ ናብ ህዝቢ ዝተባጽሐ ግና 38 ሚእታዊት ጥራይ ከም ዝኾነ እቲ ጸብጻብ ሓቢሩ። ትከታተልዎ ዘለኹም ሃርሞኒ ሜድያ እዩ። ድሕሪ እዛ ሓጺር ጸብጻብ ኩነታት ኣየር እዚ ሰሙን ናብ ሓጸርቲ ዜናታት ከሰጋግረኩም እየ። ኣይተርሕቑ፣ ምሳና ጽንሑ። ሃገር እስራኤል ቅድሚ ምጅማር ትምህርቲ ክሳብ 3 ዓመት ዝዕድሚኦም ቆልዑ ምርመራ ክትገብር ምዃና ተፈሊጡ። እዚ ዝተገብረ ምኽንያት ትምህርቲ ቆልዑ ብሕማም ከይጽሎ ብምባል እዩ ክብል ኣጃንስ ፍራንስ ፕሬስ ሓቢሩ ኣሎ። ደልታ ዝተባህለ ኣብ እስራኤል ለበዳ ኮሮና ብናህሪ ወሲኹ ብምህላዉ፣ እስራኤል ምዕጻው ትምህርቲ ዘጠቓልል ትርር ዝበለ መምርሕታት ክትትግብር ከም ትደሊ እውን እቶም ሰበ ስልጣን ኣብ ዝሃብዎ ሓበሬታ ኣመልኪቶም። ኣብ እስራኤል ክሳብ 12 ዓመት ዝዕድሚኦም ቆልዑ ክታበት ይወሃቦም ከም ዘሎን እቶም ክሳብ 1.5 ሚልዮን ዝኾኑ ካብ 3 ስጋብ 12 ዓመት ዝዕድሚኦም ክኽተቡ ዘይክእሉ ቆልዑ ባህርያዊ ሕማም ናይ ምክልኻል ዓቕምን ይምርመር ምህላው እቲ ዜና ወሲኹ ኣረዲኡ ኣሎ። ኣብ ሃገረ ኢራን ብሰንኪ ኮቪድ-19 መዓልታዊ ኣማኢት ሰባት ይሞቱ ምህላው ካብ ቴህራን ዝወፀ ሓበሬታ ኣረጋጊጹ። ብሰንበት ጥራይ 680 ሰባት ኣብቲ ሃገር ምሟቶምን እዚ ድማ ኣብቲ ሃገር ዝለዓለ ኣሃዝ ሞት ምዃኑ ሰብ መዚ እቲ ሃገር ሓቢሮም። ኣብ ኢራን ብሰንኪ ኮቪድ-19 ዝሞቱ ሰባት ቁጽሮም 102,000 ከም ዝበጽሐ ወግዓዊ ጸብጻባት ይገልጹ ከም ዘለውን፣ እንተኾነ ግና እቲ ሓቀኛ ኣሃዝ ካብዚ ጸቢቑ ክልዕል ከም ዝኽእል ሰብ መዚ ጥዕና እታ ሃገር የመልክቱ። ወግዓዊ ኣሃዛት ጥራይ እኳ ከም ሓቂ እንተተወሲዱ፣ ኢራን ኣብ ማእከላይ ምብራቕ ብዝኸፍአ ብኮቪድ ዝተሃሰየት ሃገር ከም ዝገብራ እቲ ዜና ወሲኹ ከም ዝገለጸን፣ መራሒ ኢራን ኣያቶላ ኻሚኒ ኣብ ኣሜሪካ ብሪጣንያን ዝፈረዩ ክትባት ከም ዘይቅበል ድሕሪ ምግላጹ ዝፍለጥ ኮይኑ፣ ኣብ ኢራን መጠን ክታበት ብመሰረቱ ዝሕቱል ምጽንሑ ጸብጻባት ኣመልኪቶም ኣለዉ። ኣብ ሃገረ ዱባይ ተዳልዩ ዘሎ 500 ቶን ዝበጽሕ ናይ ህጹጽ እዋን ሕክምናዊ ረድኤት ናብ ኣፍጋኒስታን ንኽበጽሕ ዓለማዊ ውድብ ጥዕና ሓገዝ ይሓትት ከም ዘሎ ክብል ኣገልግሎት ዜና ተተ ብዝዘርግሖ ሓበሬታ ኣረጋጊጹ። እዚ ሓገዝ ብኣገባብ ተዳልዩ ኣብዚ ሰሙን እዚ ናብ ኣፍጋኒስታን ንኽበጽሕ መደብ ተገይሩሉ እኳ እንተነበረ፣ ብሰንኪ ኤርፖርት ካቡል ንሲቪላዊ ትራፊክ ዕጹው ብምዃኑ ክበጽሕ ከም ዘይከኣለ ወሃብ ቃል ኢናስ ሃማም ንማዕከን ዜና ሮይተርስ ሓቢሩ ኣሎ። ዓለማዊ ውድብ ጥዕና እተን ናብ ኣፍጋኒስታን ንኽኣትዋ ተፈቒዱለን ዘሎ ነፈርቲ ብዱባይ ክሓልፋ እሞ ነቲ ሓገዝ ንእግረ መንገደን ክማልኣ ምእንቲ ንምዕራባውያን ሰብ መዚ ሕቶ ኣቕሪቡ ከም ዘሎ እውን እቲ ዜና ኣረጋጊጹ ኣሎ። ኣብ መወዳእታ ካምፓላ፣ መንግስቲ ኡጋንዳ ኣብ ሃገሩ ዝንቀሳቐሳ ዝጸንሓ ትካላት በርጌሳዊ ማሕበራት ከም ዝዓጸወን ሚኒስትሪ ውሽጣዊ ጉዳያት ኡጋንዳ ኣብ ዝሓለፈ ሳልስቲ ኣብ ዘውጽኦ ጋዜጣዊ መግለጺ፣ እተን በዚ ሓድሽ ሕጊ ፍቓድ ዋኒነን ተሓዲጉ ዘሎ ትካላትን ማሕበራትን 54 ንኣሽቱን ዓበይቲ ፖለቲካውን ምንቅስቓሳት ከም ዝኾና ሓቢሩ ኣሎ። ንሃይማኖታውያን ትካላት ረድኤትን ኣከባብያውን ምንቅስቓሳን ዝጸለወ ምእጋድ እዚ ትካላት ንምክልኻል ዴሞክራስን ኣብ እዋን ምርጫ ከም ተዓዘብቲ ዘገልግላ ማሕበራት እውን ከም ዘጠቓልል ሕብረት ኤውሮጳን ሕቡራት መንግስታት ኣሜሪካን ዝርከብዎም ኣህጉራዊ ማሕበረሰብ ዓለም ከኣ ነዚ ሚኒስትሪ ውሽጣዊ ጉዳያት ኡጋንዳ ዝወሰዶ ስጉምቲ ዘለዎም ተቓውሞ የስምዑ ከም ዘለዉ እቲ ዜና ሓቢሩ ኣሎ። ምዕንባብ ሲቪካውያን ማሕበራት ኣብ ሓንቲ ሃገር ምልክት ናጽነትን ዴሞክራስን ስርዓተ ሕግን ብምዃኑ መንግስቲ ኡጋንዳ ነቲ ውሳነ ዳግመ ግምት ክገብረሉ ለበዋ ይቐርበሉ ከም ዘሎ እውን እቲ ዝተረኽበ ዜና ኣመልኪቱ ኣሎ። ዝኸበርኩም ተኸታተልቲ ሃርሞኒ ሜድያ፣ ንሎሚ ዝበልናዮም መሰናድኦ ዜና እዚ ስጋብ ሕጂ ክትከታተልዎ ዝጸናሕኩም እዮም። ንምክትታልኩም እንዳመስገንኩ፣ ኣብ ዝመጽእ ዘሎ ስሩዕ ናይ ዜና መደብና ስጋብ ንራኸብ፣ ንሎሚ ዘቕረብክዎ ዜና እዚ ስጋብ ሕጂ ክትከታተልዎ ዝጸናሕኩም እዮም። በዚ ኸኣ ክሰናበተኩም እየ። ልዋም ምሸት።